ሰላምን ጥዕናን ንምነየልኩም ኣብ ዝተፈላለያ ሃገራት እትርከቡ ዝኸበርኩም ኤርትራውያን። ኤሪትሪያን ሚድያ ኔትወርክ መሪጽኩም መደብና ንምክትታል ምሳና ብምህላውኩም ብስም ኤሪትሪያን ሚድያ ኔትወርክ ነመስገን። ከም ዝፍለጥ ብመገዲ ኤሪትሪያን ሚድያ ኔትወርክ እነቕርቦ ዘሎና ዝተፈላለየ ትሕዝቶ ዘለዎ መደባት እዩ። ሓደ ካብኡ ሕልፍ ሕልፍ ኢልና እነቕርቦ፣ ከነቕርቦ እውን ዝጸናሕና፣ ሕልፍ ዝበለ ተርእዮ ዘለዎም ስድራ ቤታት እዩ፣ ምስ ስንክልና ዝተኣሳሰር። ኣብዚ እነቕርቦ መደባት ብዙሓት ኤርትራውያን ተገዲስኩም ግብረ መልሲ ትህቡ ብምህላውኩም ብስም ኤሪትሪያን ሚድያ ኔትወርክ ከምኡ እውን ብስምቶም ደገፍ ክትገብሩሎም ዝጸናሕኩም ነመስገን። ዝሓለፈ ቅንያት ወይዘሮ ካሓሲት ኣብርሃም ኣቕሪብና ነርና። ወይዘሮ ካሓሲት ኣብርሃም ክንረኽባ ዝኸኣልና ብቴሌፎን ተደዊሉልና ማለት እዩ። ካብ ደገ ኣርባዕተ ስንኩላን ደቃ ዘለዋ፣ እቲ በኹሪ ዝሞተ፣ እቶም ካልኦት ግን ብፍላይ እዞም ክልተ ዝረኣኹሞምን እትርእይዎም ዘለኹም ሕጂ እውን ከቢድ ስንክልና ዘለዎም እዮም። ብሓቂ ከምቲ ኣብቲ ኣርእስቱ ገሊጽናዮ ዘሎና፣ ነዚኦም ርእዩ ከብዱ ዘይበልዖ፣ ነዚኦም ርእዩ ዘይድንግጽ፣ ነዚኦም ርእዩ ዘይነብዕ እንታይ ዓይነት ፍጥረት ክኸውን ይኽእል ኢልና ዝነፍሲ ወከፍና ዝምልከት እዩ። እዞም ትርእይዎም ዘለኹም ክሰርሑ፣ ክዘሉ፣ ክነጥሩ፣ ናይ ቆልዓ ህይወት ከሕልፉ፣ እቲ ሕጉስ ህይወት ዝበሃል ኣብ ደቂ ሰባት ኣብ ግዜ ቁልዕነት እዩ። እቶም ቆልዑ እዚኣቶም ግን እዚ ኩሉ ተሓሪሞም ከምዚ ንሪኦም ዘለና ኮይኖም ተሪፎም ኣለዉ። ብርግጽ ከብድኻ ዝበልዕ እዩ። ቴሌፎን ምስ ሓበረና ብቐጥታ ረኺብናያ ማለት እዩ። ጸገም ኣለኪ ድዩ? ቆልዑ ኣለውኺ ጽጉማት? እወ ኣለውኒ ኢላትና ማለት እዩ። ቆጸራ ጌርና ኣብቲ ቦታ ተረኺብና፣ ከባቢ ገጀረት እዩ እቲ ገዛ። ተረኺብና ማለት እዩ፣ ብኣካል ረኺብናያ። ቆጸራ እውን ነይሩና እዩ፣ 10 መዓልቲ ቢሉ። ምስ ተራኸብና ኣብቲ ገዛ ምስ ኣቶና፣ ቅድሚ ሕጂ ገይሮምለይ ነይሮም እዮም ኢላትና። መን ገይሩልኪ? ኣይፈልጦን እየ። ኣበይ ገይሮምልኪ? ኣይፈልጦን እየ። ኣብ ፌስቡክ ድዩ ኣብ ዩትዩብ ድዩ ክንብላ ንሳ ክትፈልጦ ዝኸብዳ ስለ ዝኾነ፣ ኣትሊስት እቲ ዝገበረላ ሰብ ነዚ ዘብቅዓ መን እዩ ኢልና ኣብ ዝሓተትናያ ከም ዘይትፈልጦ ነጊራትና። ሓፈሻዊ ኩነታት ናይቶም ቆልዑ ክንሪኦ ከለና ጌና ሓገዝ ዘድልያ ኮይኑ እዩ ተሰሚዑና። ይትረፍ ኣብቲ ኮመንት ዘሎ ሰፊሩ ዘሎ ዝኣክል ገንዘብ ኣለዋ ኢልካ ክትግምት፣ ኣብ ኢዳ 100 ቅርሺ፣ 100 ናቕፋ ዘለዋ ኮይና ቀረበትና። እዚ ንዓኣ ክንፈርድ ኣይኮናን። እዛ ሰብ እዚኣ ፈትያ ከም ዘይኮነት ክንርዳእ ክኢልና ብተደጋጋሚ ምስ ከድናያ ማለት እዩ። ነዞም ቆልዑ ሒዛ ክትጭነቕ ባህርያዊ እዩ። ኣብ ጭው ዝበለ ኣብ ገጠር እያ ትነብር ነይራ። ናብራ ከተማ ኣይትፈልጥን እያ። ነስመራ ንመጀመርያ ግዜ እያ ሪኣታ። ኣይተማህረትን። እዞም ቆልዑ እዚኦም ኣብ ጸልማት እያ ኣዕብያቶም። ኣይተማሃሩን። ኣበይ እዮም ነይሮም? ከመይ እዩ ኩነታቶም? እንታይ እዩ ኩነታት? ነዛ ሰበይቲ እዚኣ እንታይ ትመስል? ንዝብል ካብ መጀመርያ ክሳብ ኣብዚ በጺሓቶ ዘላ ደረጃ ዘብጽሐ ኣቶ ኢሳያስ ገብረልኡል እዩ ዓዲምናዮ ዘሎና፣ መብርሂ ብዛዕባኣ ክበና ማለት እዩ። ብወገንና ዘሎና ትዕዝብቲ ግን ወይዘሮ ካሓሲት ንሕና ኣይንፈርደላን ኢና። ነዚኣ ዝኸስስ ኩነታታ ዘይግንዘብ እዩ። እዚ ኩሉ ብግምት እቲኻ መጠን ገንዘብ ኣይትፈልጥን እያ፣ ኣይትጽሕፍን እያ፣ ኣይተንብብን እያ። ነዚ ኩሉ ኣብ ግምት እቲኻ ተመላሊስና እውን ምስ ሓተትናያ ብወገንና ዝበጻሕናዮ መደምደምታ እንተሎ ኣብ ንቡር ኩነተ ኣእምሮ የላን። መንፈሳ ኣብ ዝረግኣሉ እዋን ክንረኽባ ተስፋ ንገብር። ሕጂ እውን ንኸተመስግን ኣብ ዝኸድናሉ እዋን ካልእ መንፈስ ጸኒሑና ወይ ኣይተቐየምናያን። ሓፈሻዊ ኩነታታ ይነግረና ስለ ዘሎ፣ እዚ እኳ ንሳ ኮይና ሓደ በይና እያ ተዕብዮም ዘላ፣ ከም ትርእይዎም ዘለኹም በዓል ቤት የብላን። ስለዚ ብሓጺሩ እቲ ኩነታት ንቡር ስለ ዘይኮነ ዘላቶ ንዓኣ ካብ ምውቃስ ተቖጢብና ጥራይ ንሳ ብኸመይ ኣብ ንቡር ህይወት ትምለስ? ኣእምሮ እዩ ዘድሊ፣ ገንዘብ ኣይኮነን። ገንዘብ ዋላ ሓንቲ ትርጉም ዘለዎ ኣይኮነን። ወዲ ሰብ ዘድልዮ መጀመርያ ጥዕና እዩ። ብፍላይ ኩነተ ኣእምርኡ ጥዑይ ክኸውን ክኽእል ኣለዎ። ገንዘብ ዋላ ሓንቲ ትርጉም፣ ለሚኑ እውን ክበልዕ ይኽእል እዩ ሰብ። እዛ ሰብ እዚኣ እዚ ክንድዚ ዝኣክል ገንዘብ ተዋጺኡላ እንከሎ ትርጉም ክትህቦ ኣይከኣለትን። ህይወታ ነዚ ትርጉም ክህቦ ኣይከኣለን። ኩነታት ንቕሓታ፣ እዚ ወሪድዋ ዘሎ ኣደራዕ እሞ በዓል ቤታ ምስኣ ዘይምህላው ክሳዕ ሕጂ ጠጠው ኢላ ምኻዳ፣ እዚ እውን ንዓና ምናልባት ክስቆረና ዘለዎ ኮይኑ ይስምዓኒ። ክንፈርደላ ኣይኮናን። ንሳ እውን ኮነ ኢላ ዝገበረቶ ወይ ብኽፍኣት ወይ ብተንኮል ኣይኮነን። ትርጉም ገንዘብ ዝፈልጥ ወይ ንቑሕ ሰብ ወይ ኣብ ከተማ ዝነብር ሰብ፣ ዝተማህረ ሰብ እንተ ደኣ ከምዚ ገይሩ ካልእ እዩ እቲ ሕቶ፣ ካልእ እዩ እቲ ዝቐርበሉ ኩነታት ማለት እዩ። እዛ ሰብ እዚኣ ግን ሓፈሻዊ ኩነታታ ንዓኣ እውን ርግኣት ይፍጠረላ። ምኽንያቱ ነዞም ትርእይዎም ዘለኹም ቆልዑ ከተዕቢ ክትክእል። ንሳ እንተዘየላ እዞም ቆልዑ እዚኦም ኣብቲ ርእሲ ዘለዎም እንታይ ሽግር ተሕልፍ ነዚኦም? ሙሉእ ለይቲ ኣይትድቅስን እያ እዛ ሰብ እዚኣ። ሙሉእ ለይቲ ንሓደ ክትግልብጥ፣ ንሓደ ከተብል፣ ንሓደ ቀልቀል ከተውፅእ፣ ንሓደ ክትገላብጥ፣ ነፍሶም ከም ትርእይዎም እዮም ዝንቀሳቐሱ ኣይኮኑን እዚኣቶም። ኣብ ንቡር ኩነተ ኣእምሮ ስለ ዘየላ ክንፈርደላ ኣይንኽእልን ኢና። እዚ ዝደፋፍኣና ኩነታት ከኣ ክልተ ተኸታተልቲ ኤሪትሪያን ሚድያ ኔትወርክ ቅድሚ ሕጂ እዛ ሓብትና ስኢሎም ኣውፂኦማ ከም ዝነበሩ ኣብኡ ኣብቲ ኮመንት ኢና ርኢናዮ ማለት እዩ። እዚ ጠቒሶሞ ዘለዉ ገንዘብ ክሳዕ ክንደይ ሓቂ እዩ? ኣቶ ኢሳያስ ክተብርሃልና ኢኻ። በዚ ክንጅምር ኣቐዲምና ግን ነዞም ክልተ ተኸታተልትና ብስም ኤሪትሪያን ሚድያ ኔትወርክ ነመስግኖም። ናብቲ ሓፈሻዊ ኩነታት ናይ ወይዘሮ ካሓሲት ከብርሃልና እምበኣር ኣብ መንበሪ ገዝኡ ኣብ ኣስመራ እንዳ ኮርያ ተባሂሉ ኣብ ዝፍለጥ ከባቢ ዝነብር ኣቶ ኢሳያስ ገብረልኡል ኣብ ገዝኡ ኢና መጺናዮ ዘሎና። ሓሳብና ዝነበረ ንሳ ኣብ ዘላቶ እዩ፣ ንሳ እውን ከተመስግን። እንተኾነ ግን እቲ መንፈሳ ርጉእ ስለ ዘየለ ምስ ኣቶ ኢሳያስ ገብረልኡል ከነዕልል እቲ ኩነታት ከመይ ከም ዝነበረ ኢና ኣብ መንበሪ ገዝኡ መጺና ዘሎና። እሞ ኣቶ ኢሳያስ ገብረልኡል ንዝገበርካልና ምቕሉል ኣቀባብላ ብስም ኤሪትሪያን ሚድያ ኔትወርክ ነመስግነካ። ራይ። እሞ ናብቲ ቀንዲ ዕላል ቅድሚ ምስጋርና እስኪ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ ኣቶ ኢሳያስ። ራይ፣ ኣነ ኢሳያስ ገብረልኡል ካሕሳይ ይበሃል። ብ1983 ዓመተ ምህረት ብፈረንጂ ንሱዳን ኣትየ። ድሕሪ 6 ዓመት ሱዳን ምጽንሐይ ከኣ ንኬንያ ኣብ 1989 መወዳእታ ተስዓታት ኬንያ ኣትየ። ኣብ ኬንያ ከኣ ን15 ዓመት ክሳብ 2005 ኣብ ኬንያ ጸኒሐ። ካብኡ ዓዲ እንግሊዝ ኣትየ። ዓዲ እንግሊዝ ከኣ ኦልሞስት 15 ኮይኑ ኣሎ ማለት እዩ። ሕጂ 16 ዓመት ጸኒሐ ማለት እዩ። ሕጂ ኣጋጣሚ በዚ ናይ ኮሮና ግዜ፣ ቅድሚ እታ ኮሮና ኣብዚኣ ምስ መጻኹ ኮሮና ስለ ዝኾነ ኣብዚ ዓዲ ኮፍ ኢለ ኣለኹ እምበር ምቕማጠይ ዓዲ እንግሊዝ እዩ። ሕራይ ኣቶ ኢሳያስ ገብረልኡል ክብረት ይሃበልና፣ ደጊምና ነመስግን። ናብቲ ቀንዲ ጉዳይና ክንሰግር፣ ንወይዘሮ ካሓሲት ኣብርሃም ኣበይ ኢኻ ረኺብካያ? ኣብ ከመይ ኩነታት ነይራ? በዚ ክንጅምር። ወይዘሮ ካሓሲት ኣብርሃም ኣነ ኣይፈልጣን እየ ነይረ። ሓንቲ ቆልዓ ኣስቴር ትበሃል መዘምራን ናይ ቤተ ክርስቲያን እንዳ ማርያም ኮይና ንወዲ ሓዋ ከተሕጽብ ኢላ ኣብ ጋብር ደርዓንቶ ምስ ከደት ከምዚኦም ዝኣመሰሉ ሰባት ኣለዉ። ኣብቲ ጋብር ደርዓንቶ ሰብ ተተሸኪሙ እዩ ዝሕጽቦም። ተተሸኪሙ እዩ ኣብቲ ማጨሎት ዘውርዶም። ነብሲ ዝደለየስ ተሸኪሙ ኣብታ ማጨሎት የውርዶም። እቲ ሓደ ከዓ ከምኡ እዩ ዝገብሮም። ምስ በለትኒ ሕጂ ካብዚኣ መኪና ኣልዒልና ሰንበት መዓልቲ እምበኣር ሰንበት ንኺድ ተባሂልና ሰንበት ኬድና። ኬድና ፍሩታ ኮካ ገለ ሒዝና። እዚ ቅድሚ 11 ወርሒ ይኸውን። እወ። ሕጂ ምስ ከድና ተሪእኹም በኽየ ነይ፣ ናይ ሓቂ በኽየ፣ ሓዚነ፣ ናይ ሓቂ። ሕጂ ደሓን እምበኣር ኣብዛ ጅባይ ነይራና ን600 ቅርሺ፣ ናይ እንገዲፈላ 10 ቅርሺ ሒዘ ጥራሕ ነስመራ ተመሊሰ። ጎማ ናይ መኪና እንኳ ኣይነፈሰኒ ሽዑ እግዚኣብሔር ኩሉ ሓላው ስለ ዝኾነ። ኣብ ከመይ ኩነታት ነይራ እስከ ግለጸልና። ሕጂ እዎ፣ እቲ ህይወት ናይ ሓቂ እዩ ብጣዕሚ እዩ ዘዘግንነካ፣ ናይ ሓቂ እዩ ጭንቀት ዝፈጥረልካ። ኣብ ሓንቲ ክፍሊ ሂቦሞም ጸኒሖም፣ መንጸፍ ከምዚ ተንኮበት ዓይነት ኣብ ከምኡ እዮም ጸኒሖምኒ። ሕጂ ሓፍ ኣቢልና ኣጸጊዕና ስኢልናዮም ሽዑ። እወ፣ ንካሕሲት ንዝኾነ ጸገም ኣሊኪ በዚኣ ደውልለይ በሊ፣ ድሓን ሕጂ ክንከይድ ኢና ኢልና ከድና። ልክዕ ድሕሪ ሽዱሽተ ሸውዓተ መዓልቲ ድውል ኣቢላ፣ ካብቲ ወጺኤ ኣለኹ፣ በርከ ክልተ ወርሕን ክልተ ቀነን ስለ ዝገበርክስ ውጽእ ኢሎምኒ ትብል። ካበይ እዩ? ካብ ጋብር ደርዓንቶ። መዓልቲ ኣኺሉ፣ በርከ ሰብሲ ክልተ ሰሙን፣ ሰሙን፣ ክልተ ሸውዓተ እዩ ዝሕጸብ። እሳ ግን ክልተ ወርሕን ክልተ ሰሙን ስለ ዝገበረት፣ በሊ ዓድኺ ኺዲ ተባሂለ ኣለኹ እሞ እንታይ ክገብር እየ ኢላትኒ። ኣበይ እዩ ቦታኣ? እሳ ጸሮና እያ። ጸሮና እያ፣ እወ። ክገርመኩም ጸሮና በዚ ብዙሕ እዚ ጫፋት ናይቲ ከይደ ኣይፈልጥን እየ። ግን ጸሮና ኢላ፣ በየን እዩ ጸሮና ኢላ፣ ጸሮና ሓንቲ ዓዲ ኣላ፣ መስሓል ብኡ ጫፋት እቲ ዓዲ። ሕጂ ከይደ፣ ኤኒወይ ከይደ እስከ ንዕናይ እዛ ሰበይትስ ንርኣያ ኢልና፣ ሕጂ በቃ ካባኹም ኣይትግደፉኒ ኢላ ምስ በኸየት ኣብ ማኪና ጽዒነያ፣ ኣበይ ክወስዳ ኣይፈልጥን እየ። ምንጉዳ ምስ በጻሕኹ፣ ኣንታ ኣምላኸይ፣ ኣበይ ከሕድራ እየ እዛ ሰበይቲ ኢለ ተጨኒቐ፣ ናይ ሓቂ እየ ዝብለኩም ዘለኹ። ኣበይ ከሕድራ እየ? ምስ ኣርባዕተ ትንፋሳስ በዓልቲ ቤተይ ከሕድራ ኣይትብለኒ ዶ ትኸውን? ኣብ ገዛ እንዳ ኮርያ ኣርባዕተ ትንፋስ ሒዘ ክመጽእ፣ እዛ ገዛ ትርእይዋ ኣለኹም። እዚኣ ቆልዑ ትድቅሳ፣ እዚኣ እንታ ሽሙ እዛ መደቀስና። ኮንተኔር ነይራትና፣ ሕጂ ምስ ሰለስተ ሰብ ኮይንና ኣቑሑት ደምጻና ኣላ። 30,000 ኢና ሂብና ኣላ፣ 10 በጺሓና፣ እተን 20 ሂበ ኣትሪፈያ፣ እታ ኮንተኔር ስቕ ኢላ ተዓጽያ ነይራ። ኣበይ? ኣብዛ እንዳ ወደስረስ። ሕጂ ኣብኣ እምበኣር ከሕድሮም ኢለ፣ ሰዓት ክንደይ እያ? 4:30 ኢና ኣቲና። ሰዓት 4:30 ክፍት ኣቢለ ንፋስ እእትየላ፣ እታ ተንኮበት ዝርግሕ ኣቢለ ኣብዚ ናይ ምሸት። እወ፣ እታ ተንኮበት ኣንጺፈ ኣብዚኣ ኮፍ በሉ ኢለ፣ ካብታ ስግር ኣርባዕተ ፋታን ኣርባዕተ ኮካን ኣምጺኤ እዚኤን ብልዑ ኢለዮም። ገዛ መጺኤ 6,000 ሒዘ ካብ ገዛይ ከይደ፣ ኣብ መደበር ዓራት ሓንቲ ተሸይጣ ጸኒሓኒ፣ በጃኻ ኢለ ምስ ለመንክዎ፣ ዕርቡን ተቐቢለላ የለን፣ በጃኻ ንስንኩላን እያ ንኸምዚኣ ምስ በልክዎ፣ 2,500 እሱ ሸይጥለይ። ደሓር ኣብታ ቢያ ጅዳ ነይሩ እንዳ ሰከንድ ሃንድ ሓንቲ ብገመድ ከምዚ ናይ ሱዳን ተሰርሐ ካዎ፣ ሓንቲ ዓራት ሓጺን ካብኣ ገዚኤ። ደሓር መሊሰ ዕዳጋ ሓራጅ መጽየ፣ ናይ ኢትዮጵያ ፍርናሽ ሓደሽቲ ዝሸጥዎ ነበሩ። ከምኡ ዓይነት ፍርናሽ፣ ክልተ ፍርናሽ፣ ሓንቲ ብ1,700፣ ሓንቲ ብ1,200 ገዚኤ። እተን ሰልዲ ምስ ተወድኣ፣ እቲ ወዲ ኣስረስ፣ እቲ ወዶም ኣብኣ ዝረኣያ ክልተ መተርኣስ ኣነ ክገዝኣላ ኢሉ ክልተ መተርኣስ ገዚኡላ። ክልተ ላና ኮቦርቶ በብ600፣ 1,200 ጽባሕ ከምጽኣልኩም እየ ኢለ፣ እተን ኮቦርታ ገይረ በል ኣብዚኣ ሕደሪ ኢለ እንዳወጻእኩ፣ ወዲ ተስፋይ ደንዚዝ ከኣ ከምዚ ኣለዉ ሕሙማት ኣብዚ ምስ በልኮም ምስ ረኣዮም ከምዚኣ ኢሉ ሰንቢዱ። እሱ ኸኣ 3,400 ይህበኒ እሞ ንጽብሒታ ናተይ 3,000 መሊኤ ጋዝ ዕትሮ ምስ ጉልሻኣ ምስ ገመዳ መቐርደዲ ሽጉርቲ፣ ብያቲ፣ ድስቲ፣ ማንካ እዚ ገዚእና፣ እታ ገዛ ተሓድራ ማለት እዩ። ሕጂ ሰባት ዝሰደዱላ ብደቀምሓረ፣ 16,000 ሰዲድናልኪ ኢሎማ፣ ሓንቲ ኣርማድዮ፣ ሓደ ሳሎን ሰከንድ ሃንድ ብ2,300፣ እታ ኣርማድዮ ብ1,800፣ ጎማ ጀሪካን ክልተ ናይ ማይ ጌርና፣ መቸም እታ ገዛ ገዛ መሲላ። ኣበይ ቦታ እዩ? ኣብ ገጅረት። እወ፣ እወ። እሳ ድሕሪ ኣርባዕተ መዓልቲ ብኮንተኔር ምሕዳር ኣብ ሓሙሻይ መዓልቲ ኣብታ ገዛ ተኻሪና ረኺብና ኣላ ማለት እዩ። ሕጂ ኣብኣ እዞም ኣዕሩኽተይ ናይ ዓዲ እንግሊዝ ዝመጹ በዓል ዳዊት፣ በዓል ተወልደ፣ በዓል ድምብርጽ ዝበሃሉ ኣለዉ። ኣዋጺኦም ሓንቲ 21 ቴሌቪዥን ሰከንድ ሃንድን፣ ምስ ሸሓኒኣ ገለ ኸኣ ናይ ማይ መተሓሓዚ ጀሪካን ገለ ንገዝእ ኣላ። ሕጂ እታ ቴሌቪዥን እታ ጋዝን መቐመጢ የለን። ናይ ሓወይ ናይ ክልተ እግሩ ተቖርጸ ሓወይ ኣሎ። ናይ ቴሌቪዥን መቐመጢ እንዳ ጌም ነይርዎ። እቲ እንዳ ጌም ስለ ተዓጽወ ገዛ ስለ ዘይተረኽበ፣ ናቱ ኣምጽኤ እታ ቴሌቪዥን ኣብታ ጣውላ ሓንቲ፣ እታ ጋዝ ከኣ ኣብታ ሓንቲ ጣውላ ጌርናያ። ሕጂ ኩሉ እቲ ኩነታት እቲ ገዛ ተዓርዩ እንድዩ፣ እዛ ሰበይቲ ግን ፎር ኤቨርስ እንታይ ክትበልዕ እያ? ንዳሕራይ ከ ከመይ ክትከውን እያ ኢለ ሓሳብ ምስ ኣተወኒ፣ ደሓን እምበኣር ከምዛ ናይ ኣደይ ጽገ ንዓኻ ኸኣ ክንፍትን ኢና ንደገ። ህዝቢ ኤርትራ ለጋስ እዩ፣ ብሩኽ ህዝቢ እዩ፣ ክንፍተነልኪ ኢና ኣጆኺ ብምባል፣ ንዲያቆን ዮሴፍ ንድውለሉ ምስ ሓደ ኤፍሬም ሽሙ ዓርከይ ኮይንና፣ ኣብ ፌስቡክ ኣእትዋ እዛ ሰበይቲ ከምዚኣ ኢልና ደዊልና፣ በዓል መሪሕ ኣለዉ ካብ ኣሜሪካ ተሓባበርዎ። ኮመንት ጸሓፈ። እወ፣ ኮመንት ጸሓፈ። በዓል ዲያቆን ዮሴፍ፣ በዓል ኣቦይ ቀሺ ገብረ ሚካኤል ኣብ ዓጥልያን ዝነበረ፣ ሕጂ ስዊድን ኣሎ። በዓል ሳቶም ኣሎ። ብዙሕ ሰብ መቸም ሰዲድላ። ኣነ ክሳብ 2 ሚልዮን ተብፅሖ ይፈልጥ ነይረ። ኣነ ኣብቲ ሂምቦል ጥራሕ እየ ዝውዕል። ኣብቲ ሂምቦል ዝመፃ ኩሉ ባዕለ ይፈርም። እቲ ኩሉ ረሲት ናይ ሂምቦል ባዕለ እየ ደውፅኦ ነይረ። ሕጂ እዛ ሰበይቲ እምበኣር ሕጂ 2 ሚልዮን በፂሑ ኢልክሎ ይኣኽለክ እዩ። ኖ፣ ኖ። ዋላ ቴሌፎን ናተይ፣ ናይዛ ሰበይቲ እዚኣ ቴሌፎን ናይ ኢሳያስ ትበሃል የለን። ቴሌፎነይ ኣይህብን፣ ኖ፣ ብናታ ሽም። ዋላ ሓደ ኣብታ ኢንተርቪው ኣላ፣ ዋላ ሓደ ፍጡር፣ ዋላ ዝኾነ ሰብ ቴሌፎን ናቱ ከይገብር እየ ዘጠንቅቕ ነይረ ኸማን። ብናታ እዩ። ብናታ እዩ። ሕጂ ኣብዛ እንዳ ኮርያ ቡክ ከፊተ እቲ ገንዘብ ተዋህሊሉ። ብናታ ኸ እቲ እቲ ግን እቲ ቡክ ኣብ ብናታ እዩ። ዋላ ሓደ ሰብ ካብቲ ናታ ዝትንክፍ ዋላ ሓደ ፍጡር የለን። ሕጂ እቲ ኣዋህሊሉ ኤንወይ ገንዘብ ኣርባዕተ ገለን ሚልዮን። ሚልዮን፣ 4 ሚልዮንን 100 ምስ በፅሐ ኣብ ማርካቶ እስኺ ኢልያ ደቅኺ ስንኩላን ንስኺ ጥዕና የብልክን። እቲ ንእሽተይ ወዲ ኸውን ናይ ሓንጎል ቁርብ ህሩም እዩ። ከምቶም ክልተ ኣይኹን እምበር ኣብቲ ገዛ ሕጂ ፅባሕ ንጎ ተስፋ ዘሎ ክሰርሕ ዝኽእል ብዙሕ ስለ ዘይተረኣየኒ ኣብ ማርካቶ 12,000 ትካረ ገዛ ናይ ኣቶ ይርጋ ትበሃል። ኣብ ማርካቶስ ሕምብርቲ ናይ ኣስመራ ማለት እዩ። ከምዚኣ ክንገዝእ ሕራይ ኢላትኒ። ካልኣይ መዓልቲ ደጊመ ሕራይ ኢላ። ኣብ ሳልሳይ ክንፀሓፍ ከለና ተተሓሒዝና ንኸይድ ኣብቲ ዋና። ኦኬ ተባሂሉ። ናይ 3 ዓመት ተቐቢለ ስለ ዘለኹ እቲ ናይ 3 ዓመት በብ12፣ 430 ኡይ ክብል እየ። ኣነ ኣይደልየን እየ እዚ ገዛ፣ መንበሪ እየ ዝደሊ። እሞ ሰለስተ ግዜ ምስ ተዛሪበኪ፣ እዛ ሰበይቲ ሕጂ ቁሩብ ፀገም ናይ ኣእምሮ ከም ዘለዋ ተረዲእኒ። ኦኬ እምበኣር ተባሂሉ እቲ ገንዘብ መሊስናዮ። ድሕሪ 3 ሰሙን መሊስናዮ ማለት እዩ። ምስ ተመልሰ ክልተ ሰለስተ ገዛ ኣርባዕተ ገዛ ኣርኢናያ። እቲ ሰልዳ ሕጂ 5.2 ሚልዮን በፂሑ ኣሎ። ንዕ ሕጂ ተንኪ በልዮ ንህዝቢ ኤርትራ፣ ተመስገን በልዮ ንህዝቢ ኤርትራ ኢልና ክንደይ ግዜ ተዛሪብና። ኣጋጣሚ ምስ በዓል ዮናስ ተራኺብና። ሕጂ ጥዕና የለን፣ ምሕረት ምነየላ ንዓኣ። ካብቲ ሽግር ናይ ኢኮኖሚ ግን ወፂኣ እያ። ቴንኪዩ ህዝቢ ኤርትራ፣ ኣብ ደገ ዘለኻ ኾን፣ ኣብ ውሽጢ ዘለኻ ኾን፣ ኣብ ዓዲ ዓረብ ዘለኻ፣ ኣብ ኤውሮጳ ዘለኻ፣ ኣብ ኣሜሪካ ዘለኻ ኩልኹም በዓል ተመስገን፣ በዓል ኣቦይ ቀሺ ዓንደ ማርያም፣ በዓል መሪሕ፣ በዓል ዮሴፍ፣ በዓል ሙሴ ዝበሃሉ ኣብ ዓዲ እንግሊዝ ዘሎ ዕሩኽተይ ብሓንሳብ 150 ገለን ዝሰደዱ ኣብ ኣሜሪካ ኣለዉ ኣዝማዳ ኣዋፂኦም ከማን፣ በብ150 ናብ ሂምቦል ዝሰደድዎ እዚ ኩሉ፣ ተኣኪቡ እቲ ገንዘብ ከምዚ ኮይኑ ሕጂ እዛ ሰብ ንዒ ገዛ ክንገዝኣልኪ ንኩሉ ኣይተሰማምዓቶን እንደ ኣነ እቲ ሕማማ እየ ድብል ልዕሊ 10 ገለ ገዛ ርኢናያ። ሕጂ ኣነ በቃ እምበኣር ኣብዚ እንኳዕ በፃሕኪ ኢደይ ስሒበ ኣለኹ ካብዚ ኢለ እያ። ሕጂ እዛ ሰብ ከምዚ በፂሓላ 5.2 ሚልዮን በፂሓላ። ክንደይ ካልእ ሽጉር ኤርትራዊ ኣሎ ኣብኡ ክትበፅሕ እኳ ኣይሓሰብናያን ንሕና። ምምስጋን ኣብያ፣ ገዛ ምግዛእ ኣብያ፣ ገለ ኩሉ ምስ ፀገማት ናይ ጥዕና ክኸውን ይኽእል። ኣነ ጥዑይ ከምኡ ይገብርኒ። በዓል ዮናስ ምስ መፀ ሲ መን እዩ ካብ ጋብር ደርዓንቶ ካበይ መፂእኪ መን ኣምፂእኪ ኣይፈልጦን እየ እቲ ሰብ ኢላ። ኣነስ 6 7 ወርሒ ምስኣ ተጓዒዘ እየ። ስለዚ ጥዕና ስለ ዘይብላ ጥራሕ እዩ ክኸውን ዝኽእል እየ ድብሎ እየ። ምሕረት የውርደላ። እቲ ገዛ ትደልየሉ ዘላ ምኽንያት እውን ሓቲትና ኢና። ገዛ ትደልየሉ ዘላ ምኽንያት እቶም ደቃ ኣብ ዓይኒ ምድሪ ኣብ እንዳተኻራያይ ኮይኖም 1,000 ግዜ ክትመላለስ ንቡር ዘይኮነ ህይወት ዘለዎም ንሱ ስለ ዘሰክፈኒ ገዛ እየ ዝብል ትብል። ከምዚ ዝበልካዮ ከዓ እዚ ኩሉ ዝጠቐስካዮ ንሳ እውን ነጊራትና እያ። ስለዚ ብፍላይ እቶም ከተመስግን ዘይምኽኣላ ዘነደረኩም ክትሕዙላ የብልኩምን። ከምዚ ዝብሎ ዘሎ ንሱ ወኪሉ እቲ ኩነታታ ክገልጽ ጸኒሑ ኣሎ። ብዝኾነ ንዓ እውን ምሕረት የውርደላ፣ ኢዱ የንብረላ፣ ነዞም ደቃ እዚኣ ከተዕቢ። ከምዚ ብተደጋጋሚ ንሪኦ ዘለና ኣብቲ ገዛ እውን ኣይረኣናዮን እኮ። ደቃ እንታይ ይምገቡ ኣለዉ እኮ ርኢናዮ። ደቃ እንታይ ይምገቡ ርኢናዮም ኢና። ንቡር መግቢ ይምገቡን እዮም ዘለዉ። እዚ ፈትያ ትገብሮ ዘላ ኣይኮነትን። ብፍላይ ዝተዕዘብዎ ዘለኹም ቆልዓ እንተሪኢኹሞ ፍጹም መግቢ ዝምገብ ኣይኮነን። እዚ ትሪእዎ ዘለኹም መግቢ ኣይምገብን እዩ። እቲ ዝሓሸ ዝበሃል ደሓን ዘሎ እዚ እዩ። ስለዚ ነዚኦም እናረኣየት ኣብ ጓህን ኣብ ምንፅርፃርን ብዕድላ ኣብ ምምራርን ዳ እያ ዘላ እምበር ንቡር ህይወት ከተሕልፍ ተሓጒሳ ክትዘልል ክትሕጎስ ዝፀልኦ ሰብ የለን። ግን እዚ ኣደራዕ እዚ እዩ ፀቕጢ ፈጢሩላ ዘሎ እምበር ዘይትፈልጦ ኣይኮነትን፣ ምፍላጥ ጥራይ ኣይኮነትን። ኣብ ደረጃ እዚ ንዘብፅሓ ሰብ ኣይፈልጦን እየ ምስ በለትና ኢና ንሕና እውን ከም መቕፅበት ክትሕገዝ ዝተደረኽና። ብኸመይ ተዘርጊሑ ኣቶ ኢሳያስ? እስኪ ስኢልኩማ ብምንታይ እያ ተሳኢላ? ብኸመይ ከ ተዘርጊሑ? እወ፣ ሕጂ መን እዩ ኸ ቃለ መጠየቕ ኣግቢርዋ? ጸገማ ከም ትገልጽ ብኸመይ ኢኹም ጌርኩምላ? እወ፣ ሕጂ ካሜራ ከምዚኣ ካሜራ ኖርማል ካሜራ እያ። እታ ቀዳመይቲ መዓልቲ። እወ፣ ድሓንሳእ እያ እኮ ንሕና ተዘርጊሓ፣ ካልእ መዓልቲ ተዘርጊሐትን ቀደም ምናልባት ኣብ ጾሮና ኮላ ተዘርጊሓ ትኸውን። ክንደይ ጌራ ካብ ትዝርጋሕ? ሕጂ ዳርጋ 10 ወርሒ ሕሊፋ እያ ካብ ትዝርጋሕ። እወ፣ ቤተሳይዳ እያ ትበሃል። ኣብ ዓዲ እንግሊዝ እሶም እዮም ዘርጊሖማ። ኣነ እኮ ብዙሕ ኣብቲ ኢንተርኔት ኣይኣቱን እየ። እወ፣ ሕጂ ከምዚኣ ስለ ዝኾነት፣ ኤኒወይ፣ እቲ ገንዘብ ምስ መጻ ብጣዕሚ ክትድሕን፣ ክትሓዊ፣ ክትሕከም። ሕራይ፣ ኣቶ ኢሳያስ፣ ብሓቂ ንስኻ ካብቲ ዝነበረቶ ህይወት፣ ብፍላይ ካብቲ ዝነበረቶ ህይወት ተነጺላ ትነብር ዝነበረት ዜጋ እያ። ማንም ይፈልጣ ኣይነበረን። ነዞም ቆልዑ እዚኣቶም ከምኡ እንተዘይከውን ነይሩ፣ ኣብቲ ከባቢኣ ቤት ትምህርቲ ኣሎ፣ ምተማሃሩ ነይሮም። ሰቲራቶም እያ። ምስታር እውን ክትብሎ ኣይትኽእልን ኢኻ። እዚ እዞም ቆልዑ እዚኦም ባዕሎም ዘምፅዎ ክልተ ማህሰይቲ እዮም ተሃስዮም ዘለዉ። ኣካላዊ ማህሰይቲ ክመሃሩ ከዓ ዕድል ኣይፈጠረትሎምን። እዚ ሕጂ ኮነ ኢላ ኣይኮነትን። ምናልባት ምስቲ ዘሎ ጸቕጢ ናይቲ ሕብረተሰብ ኣብ ማንም ሰብ ኣብ ዘይፈልጦ ቦታ እዮም ዓብዮም እዞም ቆልዑ እዚኣቶም። ስለዚ እቲ ዕድሚኦም ከም ንሪኦም ዘሎና ንኣሽቱ ስለ ዝኾኑ ሕጂ እውን ከርክቡሉ እዮም። ስለዚ ንስኻ ጌርካዮ ዘለኻ ኣብነታዊ ተግባር ብሓቂ ምስጋና ይግብኣካ። ብወገንና መገድና እውን ስለ ዝሓለፈ እቲ መደብ እቲ ብስም ኤሪትሪያን ሚድያ ኔትወርክ ነመስግነካ፣ ክብረት ይሃበልና። ኣብ መወዳእታ እንታይ ክትብል ትደሊ? ኣነ ዮናስ፣ ብጣዕሚ ተገዲስኩም፣ ካሜራኹም ሒዝኩም፣ ቪድዮኹም ሒዝኩም፣ ብሽም ኤሪትሪያን ሚድያ ኣብዚ መጺእኩም ክትሓቱኒ ብጣዕሚ እየ ደመስግነኩም። ካልኣይ፣ ዮናስ፣ እስኻን መሳርሕትኻን ብጣዕሚ የመስግን። ሳልሳይ፣ ነዛ ሰብ እዚኣ ሲ ኣነ ንወይዘሮ ካሕሲት ኣብርሃ ንዓኣ ደንጊጸ ጥራሕ ዘይኮንኩስ ንህይወተይ፣ ነታ ነብሰይ፣ እታ መጽሓፍ ቅዱስ ናህና ትብል፣ ሰትየ ጠምየ ዶ ኣስቲኹምኒ፣ ሓሚመ ዶ ኣሐኪምኩምኒ፣ ጠምየ ኣብሊዕኩምኒ ዶ፣ ዓሪቐ ከኸዲንኩምኒ ዶ ትብል መልሲ ንዓኣ ኢለ እየ ኣነ ጋብር ዘርዓንቶ ከይደ እምበር፣ ፍልጠት ወይ ድማ ካልእ ዝምድና ዝበሃል የብልናን። ስለዚ፣ ኣብዚ ምብጽሓ ብጣዕሚ እየ ዘመስግን ንኹልኻ ህዝቢ ኤርትራ፣ ኣብ ደገ ዘለኻ፣ ኣብ ውሽጢ ዘለኻ። ኣብ ውሽጢ ዘለዎም ብዙሕ እዩ ገይሩ። ኣብ ውሽጢ ዘለዎም ብዙሕ እዩ ገይሩ። ካብ ማይ ተመናይ ፍርቂ ኩንታል ጣፍ ዘምጽኡ፣ ድስቲ ዘምጽኡ፣ ብያቲ ዘምጽኡ፣ ብዙሕ ህዝቢ ኤርትራ ኩሉ ተሓጋጊዙ እዩ ብደገን ብውሽጥን። እሞ የቐንየልና፣ ክብረት ሃበልና። ብጣዕሚ ነቲ ዝሓሰብኮ ከኣ ኣብ ከምዚ በጺሓ እዛ ሰብ እዚኣ ርእሳ ምኽኣላ፣ እቲ ጥዕናን እቲ ስንክልናን እኳ ኣብ ቦትኡ እንተሎ፣ ብኤኮኖሚ ካብ ሕጂ ንኔው ክትጽገም እያ ኢለ ብፍጹም ኣይሓስብን እየ። እሞ ቴንኪዩ፣ የቐንየልና እየ ድብል። ጽቡቕ፣ ንእግረ መንገድና፣ ጽቡቕ ብስራት እውን ኣስሚዕካና። ነዛ ጽግምቲ ሓፍትና፣ ኣብ ኤሪትሪያን ሚድያ ኔትወርክ ኣቐድም ኣቢልና ኣውጺእናያ ዝነበርና፣ ንሳ ስንክልቲ፣ ውላዳ ስንኩል፣ ኣብ ሓዝሓዝ እትቕመጥ ሱዛን፣ ንዓኣ እውን ምስ ረኣኻ፣ ኩነታታ ምስ ተገንዘብካ፣ ዓረብያ ከተበርክተላ ምዃንካ ገሊጽካልና ኣለኻ እሞ፣ ምናልባት እቲ ወዳን ንሳን ኮፍ ዝብልሉ ሞዲፋይ ጌርካ፣ ኣብኡታት ሓሳብ እንከሎ፣ ንስኻ ግን ኩነታታ ርኢኻ፣ ኣነ እዚኣ ክፈትሓላ እየ ኢልካ ኣለኻ እሞ፣ እስኪ እንታይ ኢኻ ሓሲብካ ዘለኻ? ኣነ ካብቲ ምጋሽ ገለ መለ ዳርጋ ሓያለይ በዚ ኮሮና ኮፍ ኢለ ኣለኹ። ሕጂ ተመስገን ትበሃል ኣብ ስዊድን ትነብር፣ እያ ሰዲዳቶ እዚ ዓረብያ። እዚኣ እምበኣር ሓንቲ ዓረብያ፣ ንኻልእ ጽጉም ሃቦ፣ ሓንቲ ዓረብያ ኸኣ ንሓውኻ ሃቦ ኢልሃኒ። ሕጂ እታ ሓንቲ ነቲ ሓደ በቦትኦም ተታሒዘን እየን እዘን ዓረብያ። ግን እንታይ ሓሲበ? እቲ ሓወይስ ዓረብያ ኣላቶ፣ ንዓኣ ዋላ እንዳዐረና ካብ መን መን ሓይሽ እንድዩ፣ ነቲ ሓወይ ዓረብያ ስለ ዘላቶ በቲ ዓረብኡ ይጽናሕ። እዛ ጽግምቲ ሰበይቲ እሳ ስንክልቲ ወዳ ስንኩል ስለ ዝኾነ ግን እታ ንሓወይ ዝተሓስበት ዓረብያ ንዓኣ ክህባ መዲበ ኣለኹ። ስንኩል ሓውኻ ንዕኡ ኣግዲፍካ ንዓኣ ይጥዓማ ማለት፣ እዚ ኣብ ብዙሓት ዘሎ ድዩ የለን፣ መቸም ሕልናና ዝፈርዶ እዩ። ጽቡቕ ኣብነት እዩ ኣቶ ኢሳያስ፣ ዕድመን ጥዕናን ንምነየልካ። ሱዛን ከኣ ተጠቃሚት ናይዚኣ ኮይና ዘለዋ ጸገም ክትፈትሕ በዚ ኣጋጣሚ እዚ ጽቡቕ ዕድል ፈጢርካላ ኣለኻ። ብስም ኤሪትሪያን ሚድያ ኔትወርክን ብስማን ነመስግነካ። ሓንቲ ኣብታ መጨረሽታ ክብላ ዝደሊ፣ ብናይ ካሕሲት ይኹን በዛ ዓረብያ ሕጂ ንሱዛን ዝህባ ተመስገን ብዝሰደድክዮ፣ ዝኾነ ሰብ ንዓይ ሓቲቱ ክዓግብ ዝደሊ እንድሕር ኣልዩ፣ 07156109 እያ ሞባይለይ። በዚኣ ሓቲትኩም ዝኾነ ሓበሬታ ክትረኽቡ ትኽእሉ ኢኹም። ቴንክ ዩ ህዝቢ ኤርትራ፣ ብጣዕሚ እየ ዘመስግን። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከምዚ ክትከታተልዎ ዝጸናሕኩም ድሮ ተገንዚብኩሞ ኣለኹም። ንምክትታልኩም ነመስግን። ብወገንና ጥልቕ ኢልና ከነጻሪ ብዘይምኽኣልና ይቕረታ ንሓትት። ከምኡ እውን ኣይመሰለናን፣ ንመጀመርያ ግዜ እዩ ከምዚ ዘጋጥመና ዘሎ። እዚ ግን ሓደ ተመክሮ ኮይኑና ኣሎ ማለት እዩ። ብስም ኤሪትሪያን ሚድያ ኔትወርክ ከምኡ እውን ብስም ቶም ክሳዕ ሕጂ ክትሕግዝዎም ዝጸናሕኩም ብልቢ ነመስግን። ክብረት ይሃበልና። Thank you, thank you ዮናስ፣ የቐንየልና።